ስለምንታይ እዩ ሓደ ሓደ ሰብ ብሃንደበት ደቂሱ ከሎ ተዓንቂፉ ወይ ብዙሕ ከይሓመመ ዝመውት ኢልኩም ሓሲብኩም ትፈልጡ ዶ? እቲ ምኽንያት ኣብዛ ቪድዮ ክንሪኦ ኢና። ኣነ እዞም 16 ምልክታት ብምፍላጠይ ጥራይ ንዓርከይ ካብ ኣፍ ሞት ኣድሒነያ እየ። በጃኹም ነዛ ቪድዮ ክሳብ መወዳእታ ረኣይዋ፣ ምኽንያቱ ከማይ ናይ ሓደ ፈታዊኹም ሰብ ካብ ቅጽበታዊ ሞት ክተድሕንዎ ትኽእሉ ኢኹም። ኣብዛ ቪድዮ ብዙሕ ሰብ ከም ተራ ድኻም ዝቖጽሮም ግና ናይ ሞት ደወል ዝኾኑ 16 ምልክታት ክነግረኩም። ብሕልፊ ሓደ ሰብ ክመውት ምዃኑ ይስምዐኒ ኣሎ እንተኢልኩም ፈጺምኩም ሸለል ከይትብልዎ፣ ምኽንያቱ እዚ ናይ ኣካላቱ ናይ መወዳእታ መጠንቀቕታ እዩ። ኣስተውዕል፣ እዚ ምልክት ኣብ ባዕልኻ ወይ ኣብ ሰብ እንተሪኢኻ ብቕልጡፍ ሒዝካዮም ናብ ሆስፒታል ኺድኩም። ምኽንያቱ ኣካላትና ናይ ቋንቋ ጸገም ኣለዎ። ሕጂ ሓክመኒ ኢሉ ክዛረብ ኣይኽእልን እዩ። ብዞም ኣብዛ ቪድዮ ቀጺልና ንሪኦም 16 ኣዝዮም ኣገደስቲ ምልክታት እዩ ዝነግረና። ሰናይ ምክትታል። ሰላም፣ እዚ ፍኖት ክሊኒክ እዩ። ኣብ ሰሙን ክልተ ግዜ ናባኹም ንፍንዎ ህይወት ዘድሕን መደብ ጥዕና ንከየምልጠኩም ቻናልና ሰብስክራይብ ይግበሩ። ህይወት ክብርቲ ህያብ እያ። ሓደ ሓደ ግዜ ግና ኣካላትና ሓደጋ ኣሎ ዝብል ናይ መጠንቀቕታ ምልክታት ይሰደልና እዩ። ነዞም ምልክታት እዚኦም ብግዜኡ ምፍላጥን ቅልጡፍ ስጉምቲ ምውሳድን ኣብ መንጎ ህይወትን ሞትን ዘሎ ጋዕጋዕታ የጽብቦ። ሎሚ ህይወትና ኣብ ሓደጋ ከም ዘላ ዘርእዩና ቀንዲ ምልክታት ክንርኢ ኢና። እቲ ቀዳማይ ጸሊም ወይ ደም ሽንቲ ደገ። ሽንቲ ደገኻ ጸሊም ኮይኑ ሓያል ጨና እንተሃልይዎ፣ እዚ ኣብ ላዕለዋይ ክፋል መዓንጣ ወይ ጨጓራ ደም ይፈስስ ከም ዘሎ የርኢ። ደም ብቐጥታ ዝወጽእ እንተኾይኑ ድማ ካብ ታሕተዋይ ክፋል እዩ። እዚ ናብ ከቢድ ሕጽረት ደምን ምስትንታንን ስለ ዘብጽሕ ሽዑ ንሽዑ ሕክምና የድልዮ። እቲ ካልኣይ ዝተነፍሐን ተሪርን ከብዲ። እዚ ምልክት እዚ ተራ ናይ ከብዲ ቁርጸት ኣይኮነን። ከብድኻ ክትትንክፎ ከለኻ ከም ገመድ ተሪሩ እንተጸኒሑካ፣ እዚ ፔሪቶኒቲስ ዝበሃል ኣብ ውሽጢ ከብዲ ዘሎ ቀጢን ሽፋን ብረኽሲ ወይ ብደም ተለኺሙ ከም ዘሎ ዘርኢ እዩ። ዝተጎድአ ጨጎራ ወይ መዓንጣ ክኸውን ስለ ዝኽእል ብህጹጽ መጥባሕቲ የድልዮ። እቲ ሳልሳይ ብርቱዕ ሕጽረት ሽንቲ። ኩላሊትና መጽረያ ጓሓፍ ኣካላትና እየን። ንልዕሊ 12 ሰዓታት ሽንቲ ምስ ዝጠፍእ ኩላሊት ስርሐን ኣቋሪጸን ኣለዋ ማለት እዩ። እዚ ብሰንኪ ከቢድ ረኽሲ ወይ ድማ ሕጽረት ፈሳሲ ክኸውን ይኽእል። እዚ ጎዳእቲ ነገራት ወይ ርስሓት ኣብ ደምና ተኣኪቡ ንልብና ደው ከብላ ይኽእል እዩ። እቲ ራብዓይ ድማ ኣብ ሓንቲ እግሪ ጥራይ ዝረአ ሕበጥ። ክልቲኡ እግርኻ እንተሓቢጡ ናይ ልቢ ወይ ኩላሊት ክኸውን ይኽእል። ሓንቲ እግርኻ ጥራይ ሓቢጣ ግን ከብዲ ቃንዛን ዋዕን እንተሃልይዎ ኣብ ውሽጢ ሰብነት ደም ረጊኡ ኣሎ ማለት እዩ። እዚ ዝረግአ ደም ተላዒሉ ናብ ሳምባ እንተኸይዱ ቅጽበታዊ ሞት ከስዕብ ይኽእል። እቲ ሓምሻይ ሓያል ርእሲ ምፍዛዝ። ዓለም ክትዘውረካ ከላን ሚዛንካ ክትሕዝ ምስ እትጽገም እዚ ተራ ድኻም ኣይኮነን። እዚ ምልክት እዚ ምስ ቃንዛ ርእሲ ተደሚሩ እንተመጺኡ ኣብ ድሕሪት ሓንጎል ደም ይፈስስ ከም ዘሎ ዝሕብር እዩ። እቲ ሻድሻይ ሃንደበታዊ ረስኒ ምስ ጽኑዕ ሕማም ክሳድ። ረስኒ ሃልዩካ ክሳድካ ናብ ኣፍ ልቢ ክተጸግዖ ምስ እትጽገም፣ ብርሃን ክትጥምት ምስ እትጭነቕን እዚ ምልክት ናይ ሓንጎል ሽፋን ረኽሲ እዩ። እዚ ሕማም እዚ ኣብ ውሽጢ ውሑድ ሰዓታት ህይወት ክቐጥፍ ወይ ናይ ዘለኣለም ጉድኣት ሓንጎል ከስዕብ ስለ ዝኽእል ካብቶም ዝኸበዱ ሓደጋታት እዩ። እቲ ሻውዓይ ሕብሪ ዓይንን ቆርበትን ናብ ቢጫ ምቕያር። ጸላም ከብዲ መርዛም ነገራት ካብ ደም ክተጽሪ ምስ ዘይትኽእል ቢሊሩቢን ዝበሃል ነገር ኣብ ኣካላትና ይእከብ። ዓይንኻ ቢጫ ምዃን ናይ ጸላም ከብዲ ሽግር ጥራይ ዘይኮነስ ናይ ሓሞት ቱቦ ዕጽወት ወይ ከቢድ ናይ ደም ሕማም ምልክት ክኸውን ይኽእል። እቲ ሻምናይ ሃንደበታዊ ምርኣይ ምስኣን። ምርኣይካ ብሓንሳብ ጸልማት እንተኾይኑ ወይ ከም መጋረጃ ዝተጋረደካ ኮይኑ እንተተሰሚዑካ፣ እዚ ናይ ዓይኒ ሬቲና ካብ ቦትኡ ተላዒሉ ክኸውን ይኽእል እዩ፣ ወይ ድማ ናብ ሓንጎል ዝኸይድ ደም ተዓጽዩ ማለት እዩ። ነዚ ንምድሓን ብቕልጡፍ ሕክምና ምኻድ የድሊ። እቲ ታሽዓይ ከቢድ ስንባደ ወይ ስምዒት ሞት። እዚ ብዙሕ ሰብ ዘየስተውዕለሉ ምልክት እዩ። ሓደ ሕሙም ክመውት ምዃኑ ይስምዐኒ ኣሎ ምስ ዝብለካ፣ እዚ ብሰንኪ ትሑት ኦክስጅን ወይ ድማ ብርቱዕ ናይ ሆርሞን ምልውዋጥ ዝመጽእ ናይ ኣካላት ናይ መጨረሻ መጠንቀቕታ እዩ። ብዙሕ ግዜ ቅድሚ ከቢድ ናይ ልቢ ደው ምባል ዘጋጥም ስምዒት እዩ። እቲ 10ይ ትሑት መጠን ሽኮር። ሓደ ሰብ ክርህጾ፣ ክንቀጥቅጦን ዝተሓላለኸ ዘረባ ክዛረብን እንተሪኢኹሞ፣ መጠን ሽኮር ደሙ ወሪዱ ማለት እዩ። እዚ ካብ ምውሳኽ ሽኮር ንላዕሊ ቀልጢፉ ሰብ ዝቐትል እዩ። ብህጹጽ ጥዑም ነገር ክውሕጥ ክወሃቦ ኣለዎ። ውንኡ እንተስሒቱ ግን ናብ ሆስፒታል ክውሰድ ኣለዎ። 11፣ ዝተሓላለኸ ዘረባ። ሓደ ሰብ ንቡር ዘረባ ክዛረብ እንተዘይክኢሉ፣ ዕለት ወይ ዓመት እንተዘይፈሊጡ፣ እዚ ሃተፍተፍ ይበሃል። እዚ ብሰንኪ ከቢድ ረኽሲ፣ ሕጽረት ኦክስጅን ወይ መርዛም ነገራት ኣብ ደም ስለ ዝበዝሐ ዘጋጥም ኮይኑ፣ ህጹጽ ረድኤት የድልዮ። 12፣ ሃንደበታዊ ቃንዛ ሕቖ። ቃንዛ ሕቖ ብዙሕ ግዜ ተራ ጭዋዳ እዩ። እንተኾነ ግን፣ እቲ ቃንዛ ብሃንደበት ዝመጽን ዝቕደድ ዝመስል ስምዒት እንተሃልይዎ፣ እቲ ዓቢ ሻምብቆ ደም ኣካልና ይቕደድ ከም ዘሎ ዘርኢ ናይ ሞትን ህይወትን ምልክት እዩ። 13፣ ብርቱዕ ረስኒ። ረስኒ ኣካላት ካብ 40 ዲግሪ ሴንቲግሬድ ንላዕሊ ምስ ዝድይብ፣ ፕሮቲናትን ኣካላትናን ዋህዮታት ሓንጎልናን ክሞቱ ይጅምሩ። እዚ ሰብ እዚ ብህጹጽ ብበረድ ክዝሕልን ናብ ሕክምና ክኸይድን ኣለዎ። 14፣ ሃንደበታዊ ቃንዛ ኣፍ ልብን ጸቕጥን። እዚ ካብቶም ዝበዝሐ ሰብ ዝቐትሉ ምልክታት ሓደ እዩ። ቃንዛ ኣፍ ልቢ ተራ ሕማም ጨጎራ ወይ ናይ ጭዋዳ ቃንዛ ተባሂሉ ክነዓቕ የብሉን። ምልክቱ ኣብ ኣፍ ልቢ ከቢድ ጾር ወይ ጸቕጢ ከም ገለ ነገር ዝጭብጠካ ምስ ዝስምዐካ፣ እቲ ቃንዛ ናብ ጸጋም ኢድካ፣ መንጋጋኻ ወይ ናብ ሕቖኻ ክዝርጋሕ ይኽእል። ሳዕቤኑ ድማ እዚ ምልክት ሕማም ልቢ እዩ። ልቢ ደም ክትረክብ ስለ ዘይከኣለት፣ እቲ ጭዋዳ ልቢ ክመውት ይጅምር። እዚ ሽዑ ንሽዑ ናብ ሞት ወይ ናብ ናይ ዘለኣለም ጉድኣት ልቢ የስዕብ። 15፣ ከቢድ ኣለርጂ ወይ ምትንፋስ ምስኣን። መብዛሕትኡ ግዜ ብሰንኪ ምግቢ ከም ዓተር፣ ባሕሪ ምግቢ፣ መድሓኒት ወይ ንክሲት ድሕሪ ምስካሕ ዘጋጥም ህጹጽ ሓደጋ እዩ። ምልክቱ መልሓስን ጎረሮን ይሓብጥ፣ ንምስትንፋስ ጸገም ይፈጥር፣ ቆርበት ቀይሕ ይኸውን፣ ከምኡ እውን ድፍኢት ደም ብሃንደበት ይወርድ። ሳዕቤኑ ድማ መገዲ ኣየር ስለ ዝዕጾ፣ እቲ ሰብ ብሰንኪ ሕጽረት ኦክስጅን ኣብ ውሑድ ደቓይቕ ክመውት ይኽእል። 16፣ ሕብሪ ቆርበት ምቕያር። እዚ ምልክት እዚ መብዛሕትኡ ግዜ ኣብ እግሪ ይጅምር። ቆርበት ከም ሰማያዊ መርበብ ኮይኑ ሕብሩ ክቕይር ከሎ፣ ደም ናብቲ ቦታ ይበጽሕ ከም ዘየሎ የርኢ። እዚ ሰብ እዚ ኣብ ናይ መጨረሻ ደረጃ ኣሎ ማለት እዩ። ጥዕና ካብ ኩሉ ንላዕሊ ክንከናኸኖ ዝግበአና ዓቢ ሃብቲ እዩ። ይኹን እምበር፣ ሓደ ሓደ ግዜ ኣካላትና ብድንገት ንቡር ዘይኮነ ለውጥታት የርእየና። እዞም ምልክታት እዚኦም ኣካላትና ሓገዝ ከም ዘድልዮ ዝህበና ናይ ድሕነት ደወል እዮም። ነዞም ምልክታት እዚኦም ኣብ ርእስኹም ይኹን ኣብ ካልእ ሰብ ምስ እትርእዩ፣ ጽባሕ ይሓይሽ ይኸውን ወይ እስኪ ሻሂ ሰትየ ክድቅስ ከይበልኩም፣ ሓንቲ ካልኢት እኳ ከይተጸበኹም ናብ ዝቐረበ ሆስፒታል ምኻድ ኣገዳሲ እዩ። ስለምንታይ ኢና ክንቀላጠፍ ዘለና? እዞም ምልክታት እዚኦም ምርኣይ ማለት ኣብ ውሽጢ ኣካላትና ገለ ነገር ብግቡእ ኣይሰርሕን ኣሎ ማለት እዩ። ንሓንቲ ደቂቕ ምድንጓይ ኣብ ኣካላትና ዘይትካእ ጉድኣት ከስዕብ ወይ ህይወት ክሳብ ምጥፋእ ከብጽሕ ይኽእል እዩ። ስለዚ ነዞም ምልክታት ምርኣይ ማለት ግዜ ከይወሰድካ ናብ ሕክምና ምጉያይ ማለት እዩ። ዝኸበርኩም ተኸታተልቲ፣ ጥዕና ሃብቲ እዩ። ስለዚ ነስተውዕለሉ። እዚ ሓበሬታ እዚ ንዓኻ ጥራይ ዘይኮነ፣ ንቤተሰብኻን ንኣዕሩኽትኻን እውን ኣዝዩ ኣገዳሲ ስለ ዝኾነ፣ ሼር ብምግባር ኣብ ምድሓን ህይወት ተሳተፍ። ናይ ሎማዓንቲ መደብ ጥዕና እዚ ይመስል ነይሩ። ዝኾነ ሕቶ ወይ ዘይተረድአኩም ነጥቢ እንተሃልይኩም ኣብ ኮሜንት ሴክሽን ጸሓፉለይ፣ ክምልሰልኩም እየ። እስካብ ብኻልእ ኣገዳሲ መደብ ጥዕና ንራኸብ። ሰላም ጥዕና ንዓኹም ይኹን።